حد سبأي أنت وحده حدا جزء نزحت زي أنا رأسحتي تفلتيو قد ما أنا مزاي من نيرا زين ما دك تبعت سلس فرحو ويتأمانة سلس أنا يكونن بأنصارو اتجوجي سب سلامك تأمانة كان مزاي خان كعنو سلس غليو تزفر إحنا جرجن كلن إتن هدوء في الشخص هذا ريادك أنستيو نصه دليت اللون مالته يكونن كلن إتن حلف تاريخ زلون دك أنستيو دما حما عصباتين مالته يكونن سلازي كم يجر كانت في اللي تفلطه نتوم ناي سمعيت قديتات حبوات أي حملكتاتن كمون بزعوا حلف تاريخ حدا سبن حق إزجلز طبيعاتن كم يجر كاتلا اليوم أبزا فيديو زيا كابتل على تريت لعلي عميقنا كنرينا نتوم ملكتات سنلبنا ودحر بايتان كمون مزحتهم دك تبعتيو مسرفد زستوعلوهم جيجاتات كنرينا بتنقع تخاتاتلو مخنياتو حدا طباي نخل نجر كغير يخليو إذا فيديو زي شدشتغ فالن أوشتهم بركز زوال حسابات زكاتة إيو بفلاي اتناي موداتا سلسة كفالات كامل تاهم قداماي كفال سلامتا يوم صوبوت بزعبا حلف تاريخ ولا نستيتي زجنغو እዚ ሕቶ እዚ ኣብ ስነ ልቦና ወዲ ተባዕታይ ኣዝዩ ዓሚቕን ዝተሓላለኸን መሰረት ዘለዎ እዩ ሰብኡት ብዛዕባ ሕልፍ ታሪኽ ጓል ኣንስተይቲ ዝጭነቕሉ ምኽንያት ካብ ስነ ፍጥረት ባህሊ ከምኡውን ካብ ውልቃዊ ዘይምትእማን ዝነቐለ እዩ እቶም ቀንዲ ምኽንያታት ድማ እዞም ዝስዕቡ እዮም ቀዳማይ ናይ ውድድርን ምንጽጻርን ፍርሒ ወይ ድማ ፊር ኦፍ ኮምፓሪዝን ሓደ ሰብኣይ ኣብ ቅድሚታ ዝፈትዋ ጓል ብሉጽን ፍሉይን ክኸውን ይደሊ እታ ጓል ምስ ብዙሓት ሰብኡት ሕልፍ ታሪኽ ከም ዘለዋ ምስ ዝፈልጥ ግን እቲ ሰብኣይ ብምስጢር ንባዕሉ ምስቶም ናይ ቀደም ሰብኡት የወዳድር ካብኣቶም ይበልጽ ድየ ኣብ ዓራትኸ ዝያዳ ይሕጉሳ ድየ እቶም ካልኦት ካባይ ዝበልጽ ነገር ነይርዎም ዶ ይኸውን እዚ ምንጽጻር እዚ ንኽብረ ተባዕትንኡ ይትንክፎ ከም ሓደ ካብቶም ብዙሓት ጥራይ ኮይኑ ክስምዖ ስለ ዝጅምር እቲ ፍሉይነት ናይ ዝምድና ዝጠፍአ ኮይኑ ይስምዖ ካልኣይ ስነ ፍጥረታዊ ስጋት ወይ ድማ ኢቮሉሽነሪ ሳይኮሎጂ ካብ ጥንቲ ጀሚሩ ሰብኡት ካብ ደቂ ኣንስትዮ ብዝተፈለየ መንገዲ ሓደ ዓብይ ስጋት ነይርዎም እዚ ስጋት እዚ እዚ ውልድ ናተይ ድዩ ወይስ ናይ ካልእ ዝብል ስጋት እዩ ደቂ ኣንስትዮ ውልደን ናተን ምዃኑ ኣይጠራጠራን እየን ሰብኡት ግን ቅድሚ ዘመናዊ ምርመራ ወይ ድማ ዲኤንኤ ምምጽኡ እታ ጓል እምንቲ እንተዘይኮይና ናይ ካልእ ሰብኣይ ውልድ ከዕብዩ ይኽእሉ እዮም ነይሮም እዚ ስነ ፍጥረታዊ ስጋት እዚ ንሰብኡት ኣብ ልዕሊ ሕልፍ ታሪኽ መጻብርቶም ኣዝዮም ተጠንቀቕቲ ከም ዝኾኑ ገይርዎም እዩ ብዙሕ ሕልፍ ታሪኽ ዘለዋ ጓል ድማ ኣብቶም ሰብኡት እምንቲ ክትኸውን ኣይትኽእልን እያ ዝብል ናይ ድሕንነት ስጋት ይፈጥር ሳልሳይ ማሕበራዊ ጸቕጥን ክብርን ወይ ድማ ሶሻል ስታተስ ኤንድ ሪፒቴሽን ንብሎ ኣብ ብዙሓት ሕብረተሰባት ክብሪ ሰብኣይ ምስቲ ናይ ሰበይቱ ወይ ድማ ናይ መጻምድቱ ባህሪ ዝተኣሳሰረ እዩ ሓደ ሰብኣይ ምስ ሓንቲ ፍልጥቲ ዝኾነት ጓል ክርአ ከሎ ካልኦት ሰብኡት ብኸመይ ከም ዝርእይዎ ይጭነቕ እዩ ካልኦት ሰብኡት ብዛዕባ እንታይ ይዛረቡ ይኾኑ ወይ ናይ ካልኦት ተረፍ ከም ዝወሰድኩ ገይሮም ይርእዩ ዶ ይኾኑ ዝብል ሒሳብ ኣብ ኣእምሮ ይመላለስ እዚ ድማ ካብቲ ናይ ውሽጡ ፍቕሪ ንላዕሊ ነቲ ኣብ ቅድሚ ሰብ ዘለዎ ምስሊ ንምሕላው ዝግበር ጭንቀት እዩ ራብዓይ እምንቲ ክትኸውን ኸትኽእል ድያ እምንቲ ክትኸውን ኸትኽእል ድያ ዝብል ሕቶ መብዛሕትኦም ሰብኡት ሓንቲ ጓል ኣብ ሕሉፋ ብዙሕ ግዜያዊ ዝምድናታት ወይ ድማ ኮውዛል ሪሌሽንሽፕስ ዝነበራ እንተኾይና ንነዊሕ እዋን ክትጸንሕ ትኽእል እያ ኢሎም ንምእማን ይጽገሙ ኣብ ስነ ልቦና ቦንዲንግ ዝበሃል ኣሎ ብዙሕ ግዜ ምስ ተፈላለዩ ሰብኡት ስምዒታዊ ምትእስሳር ክትፈጥርን ክትብጥስን ዝጸንሐት ጓል እቲ ምስ ሓደ ሰብ ጥራይ ተኣሲርካ ናይ ምንባር ክእለታ ዝተጎድአ ኮይኑ ይስምዖም እቲ ሰብኣይ ጽባሕ ምስ ሰልቸያ ካልእ ትደሊ እያ ወይ ድማ ነቲ ዝምድና ከም ረሳሕ ጨርቂ እያ እትርእዮ ኢሉ ስለ ዝሰግእ ሕሉፍ ታሪኻ ከም ቀይሕ መብራህቲ ይርእዮ ሓምሻይ ስምዒታዊ ድሕነት ወይ ድማ ኢሞሽናል ሴፍቲ ሰብኡት ብባህሪኦም ዝፈትውዋ ጓል ክውንንዋ ይደልዩ እዮም እዚ ድማ ካብ ጽልኢ ዘይኮነስ ካብቲ ንዓዓ ዘለዎም ስስዕ ፍቕሪ ዝነቐለ እዩ ሕሉፍ ታሪኻ ብዙሕ ምዃኑ ክፈልጥ ከሎ እቲ ናተይ ጥራይ እያ ዝብል ስምዒት ይሃስስ እቲ ሰብኣይ ከም ጋሻ ኮይኑ ክስምዖ ይጅምር እቲ ሓቂ ግን ዝኾነ ሰብ ንካልእ ሰብ ክውንኖ ኣይኽእልን እዩ ንሕና ክንውንኖ ዝግባአና እቲ ናይ ሕጂ ስምዒታን ተኣማንነታን ጥራይ እዩ ሻድሻይ ዘይምትእማን ወይ ድማ ኢንሴኪሪቲ መብዛሕትኦም ብዛዕባ ሕሉፍ ታሪኽ ዝጭነቕሉ ሰብኡት ንባዕሎም ትሑት ግምት ዘለዎም ክኾኑ ይኽእሉ እዮም ሓደ ብገዛእ ርእሱ ዝተኣማመን ሰብኣይ እታ ጓል ሎሚ ምስኡ ክትከውን ዝመረፀትሉ ምኽንያት ካብ ኩሎም ስለ ዝበለጽኩ እዩ ኢሉ እዩ ዝሓስብ እቲ ዘይተኣማመን ሰብኣይ ግን ኩሉ ግዜ ነቲ ዝሓለፈ ጽላሎት እናረኣየ ይፈርሕ ሓደ በሊሕ ሰብኣይ ክርድኦ ዘለዎ ነገር ግን ሕሉፍ ታሪኽ መምሃር እምበር መግለፂ መንነት ኣይኮነን ካልኣይ ክፋል ሰብኡት ዝፍጽምዎ ዝዓበየ ጌጋ ሰብኡት ኣብ ዝምድና ብፍላይ ድማ ብዛዕባ ሕሉፍ ታሪኽ ጓል ኣንስተይቲ ክሓስቡ ከለዉ ዝፍጽሞም ዝዓበዩ ጌጋታት ብዙሓት እዮም እዞም ጌጋታት እዚኦም ድማ መብዛሕትኦም ካብ ስምዒታዊ ዘይምርጋእ ካብ ሕብረተሰባዊ ጸቕጥን ካብ ጉጉይ ግምታትን ዝነቐሉ እዮም እቶም ቀንዲ ሰብኡት ዝፍጽሞም ጌጋታት እዞም ዝስዕቡ እዮም ቀዳማይ ብትርኢት ጥራይ ምፍራድ ጀጂንግ ባይ ኣፒራንስ እዚ ሓደ ካብቶም ዝበዝሑ ሰብኡት ዝወድቅሉ መፈንጠራ እዩ ሓንቲ ጓል ዘመናዊ ኣከዳድና እንተለዋ ክፉእ ባህሪ እንተሃልይዋ ወይ ድማ ኣብ ማሕበራዊ መራኸቢታት ወይ ድማ ሶሻል ሚድያ ንጡፍቲ እንተኾይና ብዙሓት ሰብኡት ብኡ ንብኡ
እዚኣስ ብዙሕ ታሪኽ ክህልዋ ይኽእል እዩ ኢሎም ይድምድሙ። መብዛሕትአን ውፅእ ዝበለ ኣከዳድና ዘለወን ደቂ ኣንስትዮ ኣዝየን ዓቃባውያን ክኾና ከለዋ ገሊአን ስቕ ዝብላን ብባህላዊ መንገዲ ዝኽደናን ድማ ዝተሓባበለ ናይ ስቱር ህይወት ክህልወን ይኽእል እዩ። ንሓንቲ ጓል ብደገኣ ጥራይ ክትምዝና ከለኻ ነቲ ናይ ውሽጢ ጽቡቕ ባህርያታ ወይ ድማ ነቲ ክትጥንቀቐሉ ዝግባእ ናይ ውሽጢ መንነታ ትስሕቶ ኢኻ ዘለኻ። ካልኣይ ከም መርማሪ ፖሊስ ምዃን ዘ ዲቴክቲቭ ሚስቴክ። ገሊኦም ሰብኡት ንዝምድና ከም ገመድ ምርመራ እዮም ዝርእይዎ። ቅድሚ ሕጂ ምስ መንን ነይርኪ? ስለምንታይ ኸ ተፈላሊኹም? ንሶም ካባ ይበልጹ ድዮም? እናበሉ ሕሉፍ ታሪኻ ብዝርዝር ክፈልጡ ይደልዩ። ዝርዝር ሓበሬታ ምፍላጥ ንዓኻ ዝያዳ ሰላም ኣይበካን እዩ። ብኣንጻሩ ንኣእምሮኻ መርዚ እዩ ዝኾኖ። ምስ ሰምዓኻዮ ክትርስዖ ዘይትኽእል ምስልታት ኣብ ኣእምሮኻ ይፍጠር። ሕሉፍ ታሪኻ ብሰምዓኻ መጠን እቲ ኣብ መንጎኹም ዘሎ እምነት ይባላሾ። ንሳ ድማ ኩሉ ግዜ ከም ተኸሳሲ ስለ ዝስምዓ ንዓኻ ክትኽፈተልካ ትፈርሕ። ሳልሳይ ንባዕልኻ ምስ ሕሉፍ ኣፍቀርታ ምውድዳር ኮምፓሪዝን ትራፕ። እዚ ሰብኡት ዝፍጽምዎ ስነ ልቦናዊ ጌጋ እዩ። እታ ጓል ብዛዕባ ሓደ ናይ ቀደም ኣፍቃሪኣ ጽቡቕ ነገር እንተተዛሪባ እቲ ሰብኣይ ብኡ ንብኡ ናይ ትሕትና ስምዒት ይስምዖ። ንሱ ካባ ይበልጽ ነይሩ ማለት እዩ ኢሉ ይጭነቕ። ሎሚ ንሳ ምሳኻ ዘላ ካብ ኩሎም ዝሓለፉ ሰብኡት ንዓኻ ስለ ዝመረጸት እዩ። ምስ ዝሓለፉ ሰብኡት ክትወዳደር ከለኻ ነቲ ናይ ሕጂ ክብሪኻ ተወርዶ ኢኻ። እዚ ድማ ንዓኻ ከም ዘይተኣምነሉን ድኹምን ሰብኣይ ገይሩ እዩ ዘርእየካ። ራብዓይ ለውጢ ዘይምእማን ኢግኖሪንግ ዘ ፓወር ኦፍ ግሮዝ። ብዙሓት ሰብኡት ሓንቲ ጓል ኣብ ግዜ ንእስነታ ወይ ኣብ ሕሉፍ ግዜኣ ዝፈጸመቶ ጌጋ ንዘለኣለም ምስኣ ከም ዝነብር ገይሮም እዮም ዝሓስቡ። ሓንሳብ ዝጠለመት ወይ ጌጋ ዝገበረት ኩሉ ግዜ ከምኡ እያ ዝብል ዓሻ ኣተሓሳስባ ይሕዙ። ሰብ ተምሃሪ ፍጥረት እዩ። ብዙሓት ደቂ ኣንስትዮ ካብ ሕሉፍ ጌጋታትን ተማሂረን ሎሚ ኣዝየን እሙናትን ክብሪ ዝፈልጣን ክኾና ይኽእላ እየን። ንሓደ ሰብ ብታሪኽ ትማልጥ ጥራይ ክትፈርዶ ከለኻ ነቲ ሎሚ ዘለዎ ብስለት ዕድል ትኸልኦ ኢኻ ዘለኻ። ሓምሻይ ንባህሪ ብቁፅሪ ምትካእ። ሰብኡት ዝፍጽምዎ ዝዓበየ ጌጋ ክንደይ ዝብል ሕቶ ጥራይ ምቕዳም እዩ። ሓንቲ ጓል ምስ ሓደ ጥራይ ነይራ ክትኸውን ትኽእል እያ፣ ግን ድማ መርዛም ክትኸውን ትኽእል። ካልእቲ ድማ ምስ ብዙሓት ነይራ ክትኸውን ትኽእል፣ ግን ከኣ ኣዝያ ለዋህን ሓላይትን ክትኸውን ትኽእል። እዚ ድማ እቲ ቁፅሪ ብዛዕባ ፅሬት ልባን ብዛዕባ ተኣማንነታን ምንም ዝነግረካ ነገር የለን። ኣብቲ ቁፅሪ ጥራይ ከተተኩር ከለኻ ነቲ ዝዓበየ ነገር ማለት ንባህሪኣን ንክብርታታን ትዝንጉዖ ኢኻ ዘለኻ። ሻድሻይ ዘይምትእምማንካ ኣብ ልዕሊኣ ምድርራብ ፕሮጀክቲንግ ኢንሴኪሪቲ። ሓደ ሰብኣይ ብዛዕባ ባዕሉ እኹል ምትእማን እንተዘይሃልይዎ ነቲ ስጋኣቱ ናብታ ጓል የሰጋግሮ። ኩሉ ግዜ ትጠልመኒ ትኸውን ወይ ከዓ ካልእ ትደሊ ትኸውን እናበለ ብጥርጣሬ ይነብር። እቲ ጥርጣሬ ንዝምድና ከም ዕንጨይቲ ዝበልዕ ዕርዲ እዩ። ውሽጢ ብውሽጢ እናበልዐ የፍርሶ። እቲ ብሰንኪ ሕሉፍ ታሪኻ ጥራይ ሎሚ ንዓኣ ክትቆፃፀራን ክትጥርጥራን እንተፈቲንካ ባዕልኻ ናብ ካልእ ሰብኣይ ትደፍኣ ኣለኻ ማለት እዩ። ኣብዚ ድማ ሰብኡት ክርድእዎ ዘለዎም ሓቂ ንሓንቲ ጓል ክትውንና ኣይትኽእልን ኢኻ። ክትፈትዋን ክትኣምና ጥራይ እዩ ዘለካ። እቲ ዝዓበየ ጌጋ ንትማሊ ክትቕይር ምፍታን እዩ። ትማሊ ክቕይር ኣይኽእልን እዩ። እቲ ብልሓተኛ ሰብኣይ ግን ኣብዚ ሕጂ ዘሎ ተግባራትን ባህርያታን የተኩር። ንሳ ሎሚ ሰላም ትበካ እንተልያ ተኸብረካ እንተልያ ከምኡ ድማ እምንቲ እንተኾይና እቲ ዝሓለፈ ታሪኽ ከም ዝተሓተመ መጽሓፍ ሸጊጥኻ ክትሓልፎ ይግባእ። ዝምድና ዝህነጽ እውን ብምክብባርን ብምትእምማንን እምበር ብምጥርጣርን ብታሪኽ ምኹዓትን ኣይኮነን። ክፍሊ 3 ሕሉፍ ታሪኻ ብዙሕ ዝምድናታት ከም ዝነበራ ከርእዩ ዝኽእሉ ምልክታት። ሕጂ ብዛዕባ ገለ ባህርያት ክንዛረብ ኢና። እዚኦም ሓደ ግዜ ናይ ዘይጥዑ ወይ ብዙሕ ግዜያዊ ዝምድናታት ታሪኽ ከርእዩ ይኽእሉ እዮም። እዚኦም ውሕስነት ኣይኮኑን፣ ግን ዝረኣዩ ቅጥዕታት እዮም። ቀዳማይ ስምዒታዊ ርክባ ኣዝዩ ዝሓከለ እዩ፣ ወይ ድማ ስሎው ኢሞሽናል ኣታችመንት። ብዙሕ ናይ ሓፂር ግዜ ዝምድናታት ዝነበራ ጓል ዓሚቕ ስምዒታዊ ርክብ ንምፍጣር ክትጽገም ትኽእል እያ። ስለምንታይ? ምኽንያቱ ብዘይ መብጻዓ ዝግበሩ ተኸታተልቲ ስምዒታዊ ርክባት ንስምዒት ከም ዝድንዝዝ ስለ ዝገብርዎ እዩ። ካልኣይ ኩሉ ግዜ ናይ ደቂ ተባዕትዮ ኣቕልቦ ትደሊ። ኣቕልቦ ወልፊ ክኸውን ይኽእል እዩ። ኩሉ ግዜ ኣብ ኢንተርኔት ናዕላ ትደሊ እንተኾይና፣ ምስ ብዙሓት ቀባጀር እንተኾይና፣ ወይ ድማ ብዘይ ኣቕልቦ ደቂ ተባዕትዮ ክትነብር ዘይትኽእል እንተኾይና እዚ ናዕዳ ኣካል መንነታ ኮይና ኣሎ ማለት እዩ። ሳልሳይ ንዝምድናታት ከም ግዜያዊ መዘናግዒ ትርእዮም። ብዛዕባ ዝምድናታት ብቐሊሉ ድያ ትዛረብ? ሰባት ብቁልጡፍ ትትክእ ድያ? ሰባት ንዝምድናታት ከም ግዜያዊ ነገር ክርእይዎ ከለዉ ዓሚቕ ስምዒታዊ ምትእስሳር ዋጋ ምሃብ ይቃርጹ።
رابعاي أمثلال ويدما مانيبيوليشن أزياك إلى إياه تمكرو نسبات بزح نجار يمهرميو حد جزي للعاقن تمكرو دما مثلال يمهركا سمعيتات بمدى متقام بفلات كان إيمن فتار ويدما هاندبت متفاء قال كابو إيو حام شاي نايوتر هوكت دراما تاريخ اللوا كلهم نايكرم أفكارتا مرزامات ويدما تسلولات تراي انتنيروم تاتأنقاق كل جزي تساقم كالوت سباي تراي كخون أي خيلينيو كفلي 4 كاب حلف تاريخنا لعل بحق زقدسكا انتا ايو اب حد زمدنا بفلاي دما ننوي حوان زغصلن طعي ركب كلوكا انت دادليخا كاب تزحالف تاريخ حانت قال لعلي ازيوم وسنت زخون نطبطات አለው ብዙሓት ሰውት ኣብ ትቅየር ዘይ خلت مالي تأثيرهم كنورو كلو اتنا حق عوس فايغن نزوم الصعب 5 عامታት يمرمر قداماي ناي حجي كبران سرعتان ويدما كارنت فاليس تاريخ تمالي ممهار ايو نايلوم كبرتات جن ممرحي هيوت يوم حنت قال او حلف تاريخا بزح جيجاتات غيرا كتخون تخليا لوم جن انت عينت كبرتات اللوا نرسا كمي تخبرا نحادار نتأمانة فقرن زلوا الرأيا لومي انت يمثل كابز حالفة مكراءة ماهرة زحاشت سب كوينا ديا سب تمهاري فطرتيو اتلوم حزات زلاسنا مقارن كبرتاتن يون مص ايخم زوسن امبر اتزحالفه تاريخا ايكونن زوسنو كال اي سمعيتاو بسلتا وي دما ايموشنال ماتوريتي بزح تمكرو زلوا قال وي دما وحر تمكرو زلوا قال مخانا ايكونن زغدس اتزغدس سمعيتاو بسلتا ايو صقمات مستفطرو بسترغاغ منغدي تفتحم ديا ويس بهوكت يا تفتحم جيغا كتقبر كلا حلافنة توسد ديا ويس كل جزين كالوت يا تخصص سمعيتاتا كتقواصر تخليا حدا سباي سلام زركب مسمعيتاو بسلت زلوا قاليو بسلت زي بلا قال وحر تاريخ انتحلوا اكوا هيوتكا سيول كتغورت خليا سالساي نعاخا زلوا خبري respect for you اتزعابيه ملكع فقري كبر ايو حانت قال حلف تاريخا منم يخون لو من عاخا كم سباي كم مصامدتي كم اون كم فقرنيا تهبكا زلا كبري كساب كند ايو او قدم سب تخبركا ديا نتميت كان حساب كان واغا تهبديا ابت زمدنا نعاخا فلينت تبكادو حدا سباي ابز حالفه تاريخا زي خونه زقسلوس اتلوم زريا زي مخباريو كبر انت حليو امنتي صعب رابعاي تأماننتان قلصنتان ويدما loyalty and transparency أبزمدنا كاب كل لعل زدلي امنتيو كابتي مسكندي سب نيرا زبل حتون لعلي لومي مسمنا لا نعاي كساب كندي قلص إيا زبل حتو يعبي كابتا مساء جمر كلا معالت جميرا امنت ديا أبركوهم مستر ويم متففا اللواديو نعاخا كي تتراتركا كتدك استقبركا ديا تاريخ تمالي كتغيرو أي تخلينيخا لومو جن امنت كتخون ممراص انا عخا زلوا فقري يريكا قلصنت زلوا زمدنا كاب زخونه طرطاري نصا ايو حمشاي اب هيوتكا اتمصو سلام the peace she brings ازي اتزعابي نطبيو حدا سباي كاب سرحو ويدما كاب وداوو كاب عالم تمليسو ناب تاسفتا قال كمص كلو سلام يزدلي اب هيوتكا توسخ صقطديا اتفطر ويس متنفسي اتخونكا مساك تخون كلخا ترجي ديخا ويس تشنق نعاخا زحاش سب كتخون تتوابعك ديا بحافشا سلام زي ولي فقري ايكونن ما اسرت ايو حانت قال سلام تفكا انت اللوا اتزحالف تاريخا نعاخا زصلوكا نغير يلن حلف تاريخ حدا سب تاريخ ايو تمالز نبرسب لو محد عينت كون اي خلن نحانت قال بحلف تاريخات راك تفردا اتفتينكا نتلوم كتفكا تخل صبق هيوت تخول اي خازلخا بحقي اتزقدس نجر دما لومي حبيركم اب تهنصو مصاي اتا قال كساب كندي نعاخا تخونالا زبليو حدا بلح سباي اب تقيرو زي خلت مال غزيو اي طفئن اب تمسا حبيركو هانصو زخل صباح يزتوكر اتتخكلنيا سب نهيوتخا يقاللو امبر اي صقمون
ሰላም ክብሪ ተኣማንነትን ቅንዕናን እንተልዩ እቲ ታሪኽ ወረቀት ጥራይ እዩ ዝኸውን። ክፍሊ 5 ናይ እምንትን ብስልትን ጓል ምልክታት ብዛዕባ በዝሒ መጻምድቲ ኣብ ክንዲ ምጭናቕ ብልሓተኛታት ሰብኡት ነዚ ይደልዩ ብቕንዕና ትራኸብ ዘይተታልል ናይ ኣእምሮ ፀወታ ዘይብላ ደዋ ተኽብር ዘይድሊ ኣቓልቦ ዘይተተኣናግድ ንዓሚቕ ስምዕታዊ ርክብ ዋጋ እትህብ ንስምዒት ጥራይ ኣይኮነትን ትመጽእ ሓላፍነት ትወስድ ኣብ ክንዲ ንኹሉ ሰብ እትኸስስ ጌጋታታ ተኣምንን ትኣርምን ሰላም ትህብ ምድንጋርን ጭንቀትን ዘይኮነስ ሰላም እያ ተምጽእ። እቲ ናይ መወዳእታ ርእሲ ድማ ንባዕልኻ ክትሓቶም ዘለካ ሕቶታት እዮም። ኣብ ልዕሊ ሕሉፍ ታሪኽ ሓደ ሰብ ቅድሚ ምፍራድካ ነዚኦም ሕተት ምስኣ ግልጽነትን ቅንዕናን ኣለኒ ድዩ? ተኽብረኒ ድያ? ኣብ ህይወተይ ሰላም እተምጽእ ድያ? ተግባራታ ከኣምኑ ይኽእል ድየ ኢልካ ኢኻ ንባዕልኻ ክትሓትት ትኽእል። እዚኦም ኩሎም እንድሕር ዘይለዉ ኮይኖም ኣብ ጥርጣሬ ተመርኪስካ ፍቕሪ ክትሃንጽ ኣይትኽእልን ኢኻ። ከም መርማሪ ፖሊስ ብምዃን ድማ እምነት ክትሃንጽ ኣይትኽእልን። ናይ ሓደ ሰብ ሕሉፍ ታሪኽ ንባህሩ የረድእ ይኸውን፣ ግን ኩሉ ግዜ ንመንነቱ ኣይውስንን እዩ። ብልሓተኛታት ሰብኡት ፍጹም ኣይኮነን ዝደልዩ። ንሳቶም ዝመርጹ ካብ ጽባቐ ንላዕሊ ተኣማንነት፣ ካብ ምንቕቓሕ ንላዕሊ ሰላም፣ ካብ ትርኢት ንላዕሊ ቅንዕና። ምኽንያቱ ናይ ሓቂ ዝምድናታት ኣብ ሕልሚ ዘይኮነስ ኣብ እምነት ብስለትን ስምዒታውን ስነ ስርዓትን እዮም ዝሃንጹ። ኣብ መወዳእታ ዕላማ እዚ ቪድዮ ምክባርን ምክብባርን ንምምዕባል እምበር ንምፍራድ ኣይኮነን። ዝኾነ ሰብ ንማህሪ ሰባት ብኣግኡ ምስትውዓል ምስ ዝጅምር ጥዑይን ዝተረጋግዐን ርክብ ክሃንጽ ይኽእል እዩ። ስለዚ እዞም ዝተጠቐሱ ነጥብታት ንዓኻን ንመጻኢ ዕድልካን ከም መምርሒ ተጠቐመሎም። ንቐጸልቲ ሓድሽቲ ትሕዝቶታት ድማ መድረኽ ፍቕሪ ሳብስክራይብ ብምግባር ኣባልና ይኹኑ።